ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ርሑቕን ቀረባን እትርከቡ ብመንገዲ ሳትላይት፣ ኢንተርነትን ሓጺር ማዕበልን እትከታተሉና ክቡራት ሰማዕቲ፣ ሰላምታና ይብጻሕኩም። ኣብ ብሪጣንያ ዝርከቡ ደገፍቲ ስርዓት ህግደፍ ንዋና ኣሰናዳኢ ኣሰና ጋዜጠኛ ኣማኑኤል እያሱ ፈተነ መጥቃዕቲ ኣካይዶም። መንግስቲ ኤርትራ ኣብ 3 ዓመታት ኣስታት 50,000 መንበሪ ኣባይቲ ክሃንጽ ምዃኑ ይገልጽ። መበል 42 ኣኼባ ማሕበር ፓርላማ ሃገራት ኣፍሪቃ ኣብ ጅቡቲ ተኻይዱ። ሬድዮ ኤረና። ዜና ብዝርዝር። ኣብ ብሪጣንያ ዝርከቡ ደገፍቲ ስርዓት ህግደፍ ንመስራትን ዋና ኣሰናዳእን ኣሰና ጋዜጠኛ ኣማኑኤል እያሱ ፈተነ መጥቃዕቲ ኣካይዶም። እዚ ደገፍቲ ህግደፍ ብሰሉስ 26 ሕዳር ኣብ ለንደን ኣብ ልዕሊ ጋዜጠኛ ኣማኑኤል እያሱ ዘካየድዎ መጥቃዕቲ መቐጸልታ ናይቲ ንሶም ዝድግፍዎ ስርዓት ኣብ ልዕሊ ናጻ ፕረስ ዘሎ ቅርሕንቲ ዘጉልሕ ምዃኑ ካብ ዝተፈላለዩ ወገናት ርእይቶታት ይቐርብ ኣሎ። እዚ ኣብ ልዕሊ ጋዜጠኛ ኣማኑኤል እያሱ ዝተኻየደ ፈተነ መጥቃዕቲ ድምጺ ህዝቢ ንዝኾኑ ወገናትን ደለይቲ ፍትሕን ንምርዓድ ዝተወስደ ዘይሕጋዊ ስጉምቲ እዩ። ኣብ ዝሓለፈ ዓመት እውን ደገፍቲ ህግደፍ ኣብ ጉዳያት ኤርትራ፣ ብሓፈሻ ድማ ኣብ ጉዳያት ኣፍሪቃ ብምትኳር ንዝጽሕፍ ማርቲን ፕላውት ዝተባህለ ወጻእተኛ ጋዜጠኛ ኣብ ለንደን ተመሳሳሊ መጥቃዕቲ ኣካይዶምሉ እዮም። ጋዜጠኛ ኣማኑኤል እያሱ ንሬድዮ ኤረና ኣብ ዝሃቦ ሓጺር ሓበሬታ፣ እቲ ጉዳይ ብሕጋዊ መስርሕ ተታሒዙ ምህላው ኣረጋጊጹ። ሬድዮ ኤረና ኣብ ልዕሊ ጋዜጠኛታትን ደለይቲ ፍትሕን ዝኾኑ ወገናት ዝካየድ ዝኾነ ዓይነት ጎነጽ ብትሪ ትኹንን። መንግስቲ ኤርትራ ውሽጢ 3 ዓመታት ኣስታት 50,000 መንበሪ ኣባይቲ ክሃንጽ ምዃኑ ይገልጽ ኣሎ። እቲ መንግስቲ ብመንገዲ ኤምባሲታት፣ ካድራትን ካልኦት ልኡኻትን ኣብ ውሽጢ ዓድን ኣብ ወጻእን ኣብ ዘካይዶ ዘሎ ወፍሪ ዝተሰምየ ኣኼባታት፣ ጸገም መንበሪ ኣባይቲ ንምቅላል ብውሽጣዊ ዓቕሚ ኣስታት 50,000 ኣባይቲ ንምህናጽ ተበጊሱ ከም ዘሎ እዩ ዝጉስጉስ። እቲ መንግስቲ ምህናጽ ኣባይቲ ንልዕሊ 15 ዓመታት ክጉስጉሰሉ ዝጸንሐ እዩ። እዚ ኣብ ዝቕጽል 3 ዓመታት ክህነጽ እዩ ዝብሎ ዘሎ ዓሰርታት ኣሽሓት ኣባይቲ ድማ ኣብ ዞባ ማእከል ከባቢታት ዓዲ ሃሎ፣ ዓዲ ጽንዓይ፣ ሰላዕ ዳዕሮ፣ ጋላ ነፍሒ ከምኡ ድማ ኣብ ባጽዕን ካልእ ከባቢታት ኤርትራን ምዃኑ እዩ እቲ ዝንገር ዘሎ መግለጺታት ዝሕብር። መንግስቲ ኤርትራ ኣብዚ እዋን እዚ ኣብ ደቡብ ሱዳን፣ ዩጋንዳ፣ ሩዋንዳ፣ ኣንጎላ፣ ኣሜሪካ፣ ኤውሮጳን ሃገራት ዓረብን ንዝርከቡ ደገፍቱ ኣብ ኣባይትን ካልእን ወፍሪ ከካይዱ ጽዑቕ ጎስጓስ የካይድ ከም ዘሎ ይፍለጥ። ኣቐዲሙ ብስም ቦንድን ካልእን ኣባይቲ ንዝዓደጉ ኣብ ወጻኢ ዝርከቡ ደገፍቲ ኣባይቶም ከይተዛዘመ ልዕሊ 10 ዓመታቱ ሓሊፉ ምህላው ይፍለጥ። ብዘይካዚ እቲ መንግስቲ ንተጋደልቲ ነበር በብግድምንኦምን ኣብ መንግስቲ ብዘለዎም ስልጣንን ኣብ ማይ ሑጻን ካልእ ከባቢታትን ኣባይቲ ንምዕዳል ብዝተኣታተወ መስርሕ ብዙሓት ተጋደልቲ ካብቲ ረብሓ ምግላሎም ከማርሩ ይስምዑ። ካብ ኩሉ ዝበኣሰ ግና ኣብ ቃኘው ተዓቒቦም ንዝርከቡ ስንኩላን ኲናት ተጋደልቲ ተባሂሉ ኣብ ከባቢ ማይ ተመናይ ዝተሃንጸ ኣባይቲ ዜጋታት ኣብ ምጽንጻን፣ ንህግደፍ ዝድግፍ ፕሮፓጋንዳ ኣብ ምንዛሕን ካልእ ስውር ተልእኾታትን ንዝተዋፈሩ እሙናት ካድራት፣ ተለኣኣኽትን ኣገልገልቱን ከም ዝዓደሎም ይፍለጥ። ንምህናጽ እቲ ኣባይቲ ንሓያሎ ዓመታት ክጽበይዎ ዝጸንሑ ስንኩላን ኲናት ተጋደልቲ፣ ካልእ ካብኡ ዝበለጸን ምስ ስንክልናኹም ዝኸይድን ሓድሽ መንበሪ ኣባይቲ ክህነጸልኩም እዩ እናተባህለ መጠበሪ መልሲ ይወሃቦም ከም ዘሎ እዮም ዘማርሩ። ጉዳይ መንበሪ ኣባይቲ ኣብ ኤርትራ ሓደ ካብቲ ዝኸበደ ጸገማት እዩ። መበል 42 ኣኼባ ማሕበር ፓርላማ ሃገራት ኣፍሪቃ ትማሊ ሓሙስ 28 ሕዳር ኣብ ጅቡቲ ተኻይዱ። ኣብቲ ኣኼባ ኣባላት እቲ ማሕበር ካብ ዝኾና 41 ሃገራት ኣፍሪቃ ዝተወከሉ ኣባላት ፓርላማ ተሳቲፎም። ፓርላማ ወይ ባይቶ ወከልቲ ህዝቢ ዘይብላ ኤርትራ ኣባል እዚ ማሕበር ኣይኮነትን። ኣብ ዞባ ቀርኒ ኣፍሪቃ ኣባል እዚ ማሕበር ዘይኮነት እንኮ ሃገር እውን ኤርትራ ጥራይ እያ። እቲ ማሕበር ሃገራት ኣፍሪቃ ተመኩሮታት ፓርላማ ሓድሕደን ንምልውዋጥን ትካላዊ ቅርጺ መንግስታት ኣፍሪቃ ንምሕያልን ካብ ዝብል ዕላማ ኣብ 1976 ዝቖመ ኮይኑ፣ ኣብ 2016 ድማ ተሃዲሱ። ኣብዚ ትማሊ ዝተኻየደ መበል 42 ኣኼብኡ ብዘይካ ኣባላት ሃገራት፣ ወከልቲ ቀጠርን ቱርክን ዝኣመሰሉ ካልኦት ዕዱማት እውን ተረኺቦም ነይሮም። ዝኸበርኩም ሰማዕትና፣ ዜና ኣብዚ ፈጺምና ኣሎና። ፈነወ ሬድዮ ኤረና ብመንገዲ ሳትላይትን ኢንተርነትን ን24 ሰዓታት ቀጻሊ እዩ። ብወገነይ ሰላም።